ዓርከይ። ክሳዳ ሒለን እየ፣ ሒለን እየ፣ ሒለን። ሒለን ክሳድ ኩሉ መሸላ ሒለን። ሒለን፣ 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 ሒለን። ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ሕጂ ዓዲመዮ ዘለኹ ህቡብ ስነ ጥበበኛ በርሀ ገለ መሸሽ እዩ። በርሀ ገለ፣ ከመይ ኣለኻ? እግዚኣብሄር መስገን፣ ኣልሓምዱሊላህ፣ ዮናስ ሓወይ። ጽቡቕ። ኩነታት ኮሮና ከመይ ኣሎ? ኩነታት ኮሮና ንዓይ ፈትየዮ። ከመይ ተልካኒ፣ ዳርጋ ሓዳረይ ኣብዚ ዓዲ ስለ ዝኾነ ቀጻሊ እመላለስ። እወ። እዚ ኮሮና ምምጽኡ ኸኣ ፍሉጥ ሰዓታተይሲ ናይ ቡነይ ናይ ምሳሐይ ኩሉ ዕሩይ ኮይኑ፣ ጓል ሓማተይ ስለ ዘላ ምሳይ ሕጹነት እየ ዝብሎ ንዓይ። ርሑስ ቀብሪ ኣሎ፣ ተካል መርዓ ኣሎ ዓይነት እዩ። ከምኡ ዓይነት እንዲ። ሕጂ ቤተወሎ መዓሾ ከም ዝበልዎ፣ ኣብ እስር ቤት ኮመሳርያቶ፣ ሰይቲ ኮመሳርያቶ መይታሲ ትፈልጦ ኢኻ እቲ ዛንታ። እወ። ግን ኣብዚኣ ወየ ክብል ኣውፅኡ ምስ በልዎም፣ ምስ ኣውፂኦሞም ኣተርጒሞም፣ ሰይቲ ጥልያን መይታ፣ ሰይቲ ዝጎይታና፣ ተኽላ መራጉዝ ብኸያ ሕዘና፣ ማይ ጫዕዳ ዓረዛ ብኸያ ሕዘና፣ ኣንስቲ ሮማ ጸሊም ተኸደና፣ ቁንቁል ኣፋ ትደፋእ ዓለም ድንያ፣ ኣንታ ንዓይስ እኳ መባልዕተይ ኮይና፣ ካብዛ እስር ቤት ወፂአ ካብ ዝዑና ኢሎም ቤተወሎ መዓሾ፣ ኣቦና ቤተወሎ መዓሾ። እወ። ንዓይ ከኣ እዛ ኮሮናሲ ወክ ንገብር፣ ብእግሪ ንኸይድ፣ ብዘይ ቀልዓለም ሓደ 2 ኪሎ ቀኒስና ንኸውን ኢና፣ ጥዕና ኣጥሪና ኣለና። ብመጠኑ ኸኣ ኣብዚ ዓዲ ሕማቕ ስለ ዘይተረኽበ ኸኣ ነመስግን ኣምላኽ፣ ብጣዕሚ ሕጉሳት ኢና። ሕጂ እዚ ኮሮናሲ ከምዚ ንዓና ንጥቕሚ ኢሉ ዝመጸ ናብ ረብሓኻ ምቕያር ኮይኑ ተሰሚዕኒ ንዓይ። ኣብዚኣ እናበልካ ተመስገን፣ ጽሩይ ኣየር እንዳተንፈስኩ ምስ ደቀይን ምስ ሰበይተይን ኣብዚኣ ስለ ዘለኹ ንዓይ ጽቡቕ እየ ዝብሎ። ኣበይ ኢኻ ትቕመጥ? ኖ፣ ኖ፣ ከም ቤዝ ሆላንድ እንዴ። ሆላንድ። ሆላንድ ግን ኣብ ኩሉ ዓለም ጣሕሰስ ስለ ንብል፣ ኩለይ ዓደይ ተበልኩኻሲ፣ ኣብ ኩሉ ጀማዓትና ኣለውና፣ ኣዕሩኽትና ፈተውትና ኣለውና፣ ኣሜሪካ ኹን ካናዳ ኹን ኤውሮጳ ብምልኡ፣ ስጋብ ኣውስትራልያ እውን ከይደ እየ፣ እስራኤል ከይደ እየ። ሕጂ ኤርትራዊ ዘለዎ ቦታሲ ኣብ ኩሉ ስለ ዝኸይድ፣ ኣነ በዚ ኣጋጣሚ እዚ ናብ ኩሉ ዓለም ዘለዉ ኤርትራውያን ሰላም ክብል ይደሊ። ካልኣይ ነገር ክብረት ይህቡና፣ ኩሉ ሻዕ ደጋጊመ ዝብሎ እየ። እወ። ካብ ደሓን መጻኻ ኢሎም ይጋብዙኻ። ሕጂ ብኸምኡ ኤርትራዊሲ ሓውካ ኣብ ኩሉ ጽናሕኻ ዝብል ምስላ ኣቦታትናስ ናይ ብሓቂ ንዓይ ኣብ ግብሪ ርእየዮ ማለት እየ። ጽጋብ ተን ዑደተይ ዝውድእ ይህውኻ ናብ ኤርትራ ብውሕድ 6 ወርሒ። ሕጂ እኳ ዓመተይ ገይረ ኣለኹ። እወ። 8 ወርሒ ዝገበርኩ ኣሎ ቅድሚ ሕጂ ኣሎ። እወ። ኣብ ዓመት ክልተ ግዜ እመላለስ። ግድን። ግድን። ሕጂ በቃ እቲ ርእሰይ ይሰርሕን እዩ እንድሕር ቁሩብ፣ እወ። ብሕልፊ ዊንተር ታይም ተኾይኑ ናይ ኤሮጳ፣ እወ። ኣብዚኣ እየ ዝመጽእ። ልብኻ ዝመልስ። እወ፣ እቲ ወይዘር ናይዛ ዓድና ሲ ብገንዘብ ዘይትመን እዩ። እሞ ዕድል ኢኻ ጌርካ፣ ኣብኡ ከለኻ እንቋዕ ኣየጋጠመ እዚ ኮሮና። እንኳዕ ኣጋጠመ። ኣብዚኣ እንደ ስማዕ፣ ኣብዚ እኮ ትዘናጋዕ፣ በቲ መናፈሻ ወፂኻ ጎልጎል በዚ ዓዲ ኣበይቶ ትኸይድ። ብጣዕሚ እቲ ወይዘር ናይዛ ዓዲ ሓደ ቆልዓ ኢሎም ካብ ስዕዳዊ ሲ ክዛወር መፂኡ ንኤርትራ። ሕጂ ክዛወር ምስ መፀ ነብኡ ካብ ኣየር ውርድ ምስ በሉ እዚ ኤርፖርት ሰምበል፣ እዋ። ባባ ኢልዎ፣ ኣብ ደገ ኸ ኣየር ኮንዲሽን ኣለዎ እዚ ዓዲ ኢልዎ። ዝገርም እዩ። ሕጂ ሲ፣ እዋ። ፍሬሽ ኣየር ስለ ዝኾነ ኣብዚ ዓድና ብሩኽ ዓዲ ኤርትራ። እዋ። ሕጂ ኣነ ብጣዕሚ እንጆይ ዝገብሮ፣ ኣብዚ እንኳዕ ኣብዚ ኮነልካ። እንኳዕ ኣብዚ ኮነለይ። እዋ። ኣቦይ መሪቑኒ፣ ኣነ መስጎኒ እየ ዝብል። እዋ። ኣብኡ ነርካ ተትኸውን ከ? ኣዳ እሞ ዘይከማ እያ። ካብ ዩቱብ ናብ ቴሌቪዥን ዋላ ኣይከኣልን እዩ። ምክንያቱ ኣብዚ ግን ውፅእ ኢልካ ተናፊስካ ስለ ትመፅእ፣ እዋ። ቀጻልኻ ትመላለስ ስለ ዝኾንካ እወ፣ ናብዚ ኣብዚ ኣነ እቲ ናፍቖት መሓየለ፣ ብጣዕሚ። እቲ ስምዒትካ እውን። ልክዕ። እወ። ኣብዚኣ ምህላወይ ናይ ብሓቂ ተሓጒሰ። ግን ኩሉ ኣምላኽ ዝበሎ እዩ። እወ። መስገኖ ከም ዘለዎ ኸኣ ምላኣልና። እዚ ሕማም እዚ ጸራሪጉ ኸኣ ናብ ንቡር ተመሊሱስ ስራሕና ንጅምር ይግበረልና እምበር። ኣሜን፣ ኣሜን። ሕራይ እሞ፣ ንስኻ ከምቲ ስነ ጥበባዊ መጠን ኣብዚ እዋን ኮሮና ከም ተጠቐምካሉ ንፈልጥ፣ ጥዕምቲ ዝኾነት ደርፊ ከም ዝደረፍካ እውን ሰሚዐ ኣለኹ። መኣስ ኢኻ ጀሚርካያ እዚኣ? እዚኣ ደርፊ ማለት ምህናጽ እዩ ዝበሃል። እወ። ኣለዉ ኣዕሩኽትና፣ ግራይ፣ ፍሉጥ ደራሲ እዩ። መሸሽ ከምዚኣ ግጥሚ ገይረ ኣለኹ ብለኒ። ፍስሃየ ኪዳነ ዝበሃል ዓርክና ኸኣ፣ ንሱ ኸኣ ኣቦ ዜማ እዩ፣ ሓያላት እዮም። ሕጂ ኣስሚዖም ነይሮም። ኣብዚ እዋን ኮሮና እዩ እዚ? ቅድሚኣ። ሕጂስ ከምዚኣ ኣላ ኢሎምኒ። እሞ ሕጂ ደኣ እሞ ኣብዚ 6 ወርሒ ገይረ እንዴ፣ እቲ ዓቕምታት ክንደየናይ ከይህሉ፣ ግን ደሓን ዋላ ቁሩብ ዕርቡን ከፊልናሲ ኣየኽፍሉኻን እዮም። እወ። ግን ቁሩብ መሕጸቢ ክዳን፣ ካብ ዝተተረፈ። እወ፣ ገይረስ ክሕዘ እየ ፈትየ ኣለኹ ኢለ እዮም። እዚ ኮሮና ኣጋጣሚ ምስ መጸ ግን፣ ዋእ፣ ካብ ኮፍ ኢለ ኣብዚሲ ዝገበርኩ ገይረ እዛ ደርፍስ ክሰርሓ ኣለኒ ኢለ ሰሪሐያ። ኣነ ብዘይ ቀልዓለም ካብተን ኩለን ደርፍታተይሲ ንዓይ ናምበር ዋን ኮይነ ረኺበያ። ቆዲዩካ እዚ እዋን። ቀዲዩኒ። ሕጂ እታ ኮሮና፣ ስማዕ፣ ፍርያትካን ደቅኻን ሓደ እዮም። ልክዕ። እዚኣ ደርፊ እዚኣ ኸኣ ምርጽቲ ኣዘያይምኣ ስቱድዮ እንዳ ተስፊት እየ ገይረያ። ውህደት ሙዚቃ ኹን ብጣዕሚ፣ እዞም ሰማዕቲ ክሰምዕዋ ኢኹም። ጽቡቕ። ብዘይ ቀልዓለም ፍልይቲ፣ ጽብቕቲ። ግራይ ግጥሚ ሂቡካ ኣሎ። እታ ዜማ ኸ? ፍስሃየ ኪዳነ ይበሃል። ከምኣ የለን ዕርይቲ ደርፊ ሰሪሕና፣ እዚ ኮሮና ሕጂ ተጠቒመሉ እየ ማለት እየ። እስከ ንስምዓያ እሞ እታ ደርፊ፣ ዕላላ ክንቅጽል። እንታይ ድያ ትብል? ሒለል እየ፣ ሒለል እየ፣ ክሳዳ ሒለል፣ ሒለል ክሳድ ጉንቦ መሸላ ሒለል፣ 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 ሒለል ትውዛመይ። ሕብሪ ቀስተ ደበና ዘይትብለል፣ ንዓመታ ምሳኺ እያ ትዕለል። ንዓመታ ዕለል ክኾነልና እዩ። ምስ ድምጽኻን ምስ ናትካ ኣካይዳን ትኸይድ ደርፊ እያ። ምሳኻ ትሰማማዕ ደርፊ እያ። ናይ ብሓቂ ናታይ እቲ ባህላዊ ስለ ዝኾነ ተበሪሁ እኳ ደስ ኢሉ እኳ ኢኻ ትሰርሖ፣ ግን እቲ ጎረሮና ኸኣ ናልካ ጻዕዳ ሽጉርቲ ኮይና ስራሕ የለ ገለ የለ፣ 10 ወይ ኮነ ዓመታት ኣይሰራሕናሉን። እወ፣ እወ። መፈተኒ ኮይኑ ሃኒ ኸኣ ጽቡቕ እምበሪ። በሊጹ፣ ሰቢሑ ግዲ ኮይኑ። ብሓቂ፣ ብሓቂ። ምስ ድምጽኻን ምስቲ ናትካ ሓፈሻዊ ኩነታትን ትኸይድ ደርፊ ናይ ብሓቂ መሪጾምኻ እዮም። ክሳዳ ሒለል እየ፣ ሒለል እየ፣ ሒለል፣ ሒለል ክሳድ ጉንዶ መሸላ ሒለል፣ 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 ሒለል ትወዛረይ። ሕብሪ ቀስተ ደበና ዘይትብለል፣ ንዓመታ ምሳኺ እያ ትዕለል። ክሳዳ ሒለል እየ፣ ሒለል እየ፣ ሒለል፣ ሒለል ክሳድ ጉንዶ መሸላ ሒለል፣ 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 ሒለል ትወዛረይ። ሕብሪ ቀስተ ደበና ዘይትብለል፣ ንዓመታ ምሳኺ እያ ትዕለል። ክንደይ ግዜ ወሲዳትልካ ልምምድ ክትገብራ? ልምምድ እኮ ልምምድ ክትገብር። ልምምድ ብዙሕ ኣይወስደለይን እኮ። እቲ ዕጣነይ ደሓን ህጉግ እንድዩ። ሕጂ ባህላዊ ስለ ዝኾነ ጥራይ እቶም ሙዚቀኛታት በብሓደ ክሰኽዑ ከእትዉ እያ እምበር፣ እቲ ስቱድዮ ከኣ ቅድሚ ሕጂ ዓሚ ኣብኡ ስለ ንሰርሕ ዓርክና እዩ። ኣብ ዝደለኽዎ ሰዓት ስለ ዝመጽእ ዘብል ንምእራም ጥራይ ምስ ደረፍኩ መሰምዒ ሳምፕል ይበኒ፣ እንድሕር ጉድለት ሃልያታ መጽየ ይጽግና። ግን ብዘይቀልዓለም ብጽቡቕ እየ ወዲኤያ እታ፣ ብዙሕ ግዜ ሓደ ክልተ ወርሒ ሲ፣ ምስቲ ጻዕቂ ናይቲ ስራሕ ናይቲ ስቱድዮ ብዙ ኩነታት ተዓጽዩ ስለ ዝነበረ ወዲኤያ፣ ኣምላኽ ይመስገን ጽብቕቲ እያ እታ ደርፊ። ሕጂስ ነቲ ህዝቢ እንታይ ደኣ ጠፊእኻ ኣለኻ ዲኻ ስለ ዝብለካ ኣለኹ። መበሊ ኣለኹ መበሊ እያ ሰሪሕናያ እምበር ከም ዝበልኩኻ እቲ ዓቕሚ እቲ ስነ ጥበብ ሎሚ ተዳኺሙ የለን። እዚ ዩቱብ ፍላሽ ኣብ ኩሉ ዓለም ዲጄ ብኩሉ ነገር ኩሉ ንጥፈት እንዲ ዓጊትዎ የለን። ዘሎ። ሕጂ ብዙ ኣይንሰርሕን ኣለና። እቲ ዓቕምታት ሕጂ ኣብ ክሊፕ ክገብራ እንድሕር ኮይነ ከማን ግዜ ክሰርሕ ኣለኒ። ስራሕ ምስ ተኸፍተ እየ ክገብራ ዝኽእል እምበር ሕጂ ቆልዑ ስለ ነዕቢ ዘለና እቲ ዓቕሚ ቁሩብ ውሕድ ይብል፣ ግን መስገኖ ከኣ ንሕና ንሓይሽ። ተመስገን ከኣ ንብል። ግዜ ወሲድካ ዶ ክትለማመዳ ኣብ ገዛ? ኣይወሰደለይ። ደሓን እየ፣ በታ ደርፊ ኣብኡ ከላ ኣትያ ስለ ዝኣተወህኒ፣ ሓደ ክልተ መዓልቲ ሰሚዐያ፣ በቃ ብሓንጎለይ ሰፊራ። እቶም ሙዚቀኛታት ከ? ሙዚቀኛታት ከኣ ዋላ ባህላዊ ስለ ዝኾነ፣ በዓል ኣሮን ሳጢር ሳክስፎን ንፉዓት እዮም። ንኣሽቱ ቆልዑ ኣለዉኻ፣ ክነፍዑ መዓት እዮም። ዋላ ግዜ ወሰደህሎም፣ ጽቡቕ መጽያ። ዓጊብኩምላ ኢኹም ኩልኹም? ብጣዕሚ። ሰምዕዋ እንዲኹም ተዓዘብቲ ከኣ ክፈርድዋ እዮም። ሰምዓ ኣለና። ሕራይ፣ በዓልቲ ቤትካ ኸ ሰሚዓታ ዶ? ሰሚዓታ፣ ፈትያታ። ሕጂ ፍቲ ተቐባል ንፍዕቲ እንድያ፣ ጽቡቕ ድምጺ ኣለዋ። ብሓደ ሰሪሕና ኢና ብዙሕ ደርፍታት። ግን ኣብዚኣ በወዳት ገይረ እየ ተቐበልቲ ገይረላ። ቫራይቲ ክኸውን ምእንቲ። ሕጂ ጽቡቕ ከኣ መጽያ። ትሕዝቶኣ እንታይ እያ እዛ ደርፊ? ሒለል ማለት ሲ ጉምቦ መሸላ እዩ። እቲ መሸላ ምስ ወለደ ወይ ምስ ነቐጸ ይቑረጽ ካብ ክሳዱ፣ እታ ተረፍታ ክሳድ ነታ መሸላ ትሕዝ፣ ነታ ጉንቦ ሒለል ትበሃል። ካብዛ ኮርናዕ ኢደይ ስጋብ ኣብዚ ሕሰብ ባርሒ። እወ። እዛ ካብዛ ኮርናዕ ኢደይ ስጋብ እዛ ጉንቦ ኢደይ እዚኣ ሒለል ትበሃል፣ እዚኣ ናይ መሸላ ሒለል። እወ። ሕጂ ጽብቕቲ ጓል ብድሕሪኣን ብቕድሚታን ሲ ዕርይቲ እናኸደት ትመጽእ እወ። ዘላ መስለካ። እሞ ምስ ኩለንተናኻ ግጥም ዝበለት ደርፊ እያ። እወ፣ ብጣዕሚ ባህላዊት ኮይና፣ ኩሉ እቲ ትሕዝቶኣ ምስ ሰምዓት ሰብ ክፈርዳ እዩ እምበር፣ እወ። ናይ ብሓቂ ጥዕምቲ እንድያ ዝሰምዓ ዘለና እኮ። እወ፣ ብጣዕሚ ጽብቕቲ እያ። በዓልቲ ቤትካ ከተሓጒሳ ዶ? ብጣዕሚ እወ። ጽብቕ ስራሕ ሰሪሕኻ፣ እንኳዕ እባ ጸናሕኻ ኢልሃኒ። ንዓኻ እንኳዕ ሕሸኪ በበይኑ። እወ፣ ንዓኻ ሕሸኪ ስራሕ ቡን ከሳትየክ እምበር ኢለያ። እወ። ኩሉ ሰብ ዝሰምዓ በቃ ዓጊብላ። መሸሽ ናትካ ፍሉይነት፣ ንኣብነት ከምዚ ንብሎ ዘለና ኣብ ደገ ኢኻ ትቕመጥ፣ ኣብ ኤርትራ ኸኣ እንተወሓደ ኣብ ዓመት ክልተ ግዜ ኢኻ ትመላለስ። ክቱር ፍቕሪ ከም ዘሎካ ምስ በዓልቲ ቤትካ ኸኣ ንፈልጥ። ስማዕ እንዶ። እቲ ምስ ከድካ ከመይ ትጻወሮ እቲ ናፍቖት? ስማዕ እንዶ። እወ። ኣቦይሲ ማሰኛ ኤፍ ናይ ሰሎሞን ጸሃየ መጽሓፍ ኣሎ እንድዩ? እወ። እንታይ ኢሉ መስለካ? ንኣሚን ዶ ኣለዋ ምሳለት? ተብልዓካ ሰዓት ከይኣኸለት። ኣሚን እንተበለኹ ኣሚን ድጊ ኢልዋ። ኣደይ ምስ መተሲ፣ እወ። በቃ ጸምይዎስ፣ ሕጂ ሰበይቲ ኣምጺናሉ ማለት እዩ ዓመቱ። ሕጂ ከመይ ኣለኻ ኣቦይ? ተሰማሚዕካ ዳ ሰበይቲ ተበልክዎሲ፣ ዋእ፣ ጽቡቕ ኣለኹ ኢሉ ስቕ ይበል። በርሀ ወደይ፣ ንኣሚን ደለዋ ምሳለት ተብልዓካ ሰዓት ከይኣኸለት። ኣሚን እንተበለኹ ኣሚን ድጊ፣ ኣይኮነን ዶ ተደብያ ኣብ ሓመድ ክትሓጊ፣ ሓራስ ክትበጽሕ ከይዳ እኳ ኣይትደንጒ ኢሉ። ሓቂ ዘረባ እዩ። ኣሚንካ ትጸረካ እያ። ኩሉ ነገር ሕጂ እዚ ንዓኻ እውን ጸልዩካ ማለት እኮ እዩ፣ እዚ በሃህላ እዚ። እወ እሞ፣ ሕጂ እቲ ካልእ ሲ ጣሕሰስ ምባል ኣይተርፍን እንድዩ። እወ፣ እወ። ከምዛ ኣቦይ ዝበለ፣ ኣብታ ናይ ኣቦይ ኢኻ ትሰምር። እወ፣ ሰምር። እወ። ኦኬ፣ እሞ መሸሽ፣ ሕራይ፣ እዛ ደርፊ ናይ ብሓቂ ብምልእታ ክንሰምዓ ኢና ሕጂ። ኣብ መወዳእታ እንታይ ትብል? ብምኽንያት ዘሎ ኣንጸላሊና ዘሎ ኮሮና፣ ሰባት ከ ከመይ እዮም ግዜኦም ክጥቀምሉ ዘለዎም? በቲ ኣዕናዊ መዳያቱ ጥራይ ድዩ ክረአ ዘለዎ ኮሮና? እዚ ኮሮና ሲ፣ ሓቂ ብኣይ ወገን ክግምቶ ከለኹ፣ ክንደየናይ እኳ ዓቕሚ ኣልይኒ፣ ግን ንዓይ ከም መሸሽ መጠን ምስ ጎረባብተይ ከም ዝፋለጥ ኮፍ ኢልና ንዕል ኣብቲ ኣፍ ደገ ገዛ፣ ባህሪ ናይ ደቂ ገዛውትና፣ ናይተን ገዛውትና ዘለዉ ጠባዮም ክንፈልጦም ክኢልና፣ ናይ መጻኢ መደብና ኸኣ ከመይ ጌርና ከም ንኸይድ፣ ብሕጂ ሲ ንዓይ ዓብዪ ትምህርቲ እዩ። ቅድሚ ኮሮና ሲ ዕላል ስለ ዝፈቱ ኣነ ምሸት ባራት ምስ ተዓጽወ እየ ገዛይ ዝኣቱ። ሕጂ ግን ኣብ ገዛ ክንደይ ሓሙሽተ ወርሕና ኮይኑ ኣሎ። እቲ መቐረት ናይቲ ገዛ ኮፍ ምባል ከኣ ሲ ፈሊጠዮ። ሕጂ ንዓይ ወክ ጌርካ ትኸይድ፣ ክንዲ ብመኪና ምኻድ፣ ሕጂ እቲ ወክ ከኣ ጥዕናዊ ስለ ዝኾነ፣ ንዓይ ዓብዪ ትምህርቲ እየ ተማሂረላ እዛ ኮሮና። ብዘይ ቀልዓለም ኣምላክ ከኣ ከም ዘላቶ ጥራሕ ኢዳ ትኺድ። ተኸፊቱስ ኩሉ ሰብ ተሓዋዊሱ ከምቲ ናይ ቀደሙ ስሩዕ ክጅምረልና ኩሉ ንኣምላኽ ንልምን። ሕጂ ብጣዕሚ ንዓይ ደስ ኢሉኒ። እዛ ደርፊ እዚኣ ሰሪሐ፣ ኣካይዳይ ናይ መጻኢ ኣሚተ። ስለዚ ኩሉ ጽቡቕ ዕድል እዩ። እንዳተሰሓቕና ምስ ጓል ሓማተይ ከም ኣጋጣሚ ሕዕ ተኢላ፣ ኣይ፣ ኣቦና ኢሎሞ እንድዮም። ዝኣረገ ሰብኣይ ብምርኩስ ይለዓል፣ ዝኣረገ ሰበይቲ ትኸውን ጥራይ ሰዓል። ንስኻ ዶ ይትዓቢ ትብለኒ? ሕጂ ከምዚ እንዳተባሃሃልና፣ ኣቦታትና ምስላ፣ ዋላ ጸዓዱ እውን ብናይ ኣቦታትና ምስላ እዮም ዝኸዱ። ልክዕ። ሕጂ ፎር ኤግዛምፕል ክነግረካ፣ ናይ ሆላንድ ኣሎ ሓደ ክልተ ምሳሌ። እቲ ምሳሌ እንታይ ይመስለካ? ላትና ብዙሕ እኳ ሆላንድ ይክእል እየ፣ ግን እተን ፍረፍረ ነገር ደስ ዝብለካ ትሕዞ ኢኻ። ላት ናር ሃውስ ስኔል ናር ሲከን ሃውስ ይብሉ። ድራይቭ ክትገብር ከለኻ ካብ ቀልጢፍካ ናብ ሆስፒታል ቀስ ኢልካ ንገዛኻ። መኪና ክትዝውር ከለኻ ሲ ካብ ቀልጢፍካ ናብ ሆስፒታል ቀስ ኢልካ ንገዛኻ ኢሎም ምስሉ። ልክዕ፣ ልክዕ። እዚኣ እውን ኣብ ሃገርና ፍልጥቲ ብሂል እያ። ከምዚ መገዲ ጥዕና ከዓ ምትኪድ ዓይነት። ልክዕ። ኦኬ። ሕጂ ቀልጢፍካ ክትኣቱ እንተደሊኻ ቀስ በል። ቀስ በል። ሕጂ ከምኡታት ምስላታት ኣሎ። ምስላ ኣንቢሮም እንድዮም ኮይኖም ወለድና። ሓደ ክልተ ንእግሪ መገደይ ሳኹም ስለ ትፈቱ ሲ፣ ነስ ከብለልካ ኢለ እንድየ። ሕጂ ዝኣረገ ሰብኣይ ይድቅስ፣ ዝጠመየ ሰብኣይ ይድቅስ፣ ዝጠመየ ሰበይቲ ተልቅስ። ለካ ንሳኻ ዕድለኛ እየ እምበር ምሳኻ እዚ ናይ ኮሮና እዋን ምሕላፋ። እዎ እሞ ብጣዕሚ ሕጂ እንታይ እዩ ኩሉ ግዜ ፍቕሪ ምልምማድ እዩ። እዚኣ ቆልዓ ኸዓ ከም ዝበልኩኻ ብዙሕ ዳ ወደሳ ከይድ ብዛሕና ናይ ንጎይ ጓል 12 ዓመት ከላ ስለ ዝተመርዓኹዋ ይግባእ እዩ። ኣብ ብዙሕ ግዜ ኣጋጣሚታት ገሊጸየ እየ። ሕጂ እቲ ማሕበራዊ ናብራ ምጉርፋጥ ምትሕርራቕ ኣሎ እዩ። ግን ዋላ ሓደ ሰሙን ክልተ ቀን ዓራትካ ትፈሊኻ ሓደ ሓደ ግዜ ዘሎ እዩ። ዘሎ እዩ። ሕጂ እንዳተኣራረምካ ትኸይድ። ሕጂ ኸዓ ሸምጊልና ኢና። ናይ ግድን ክጸረኒ ክጸራ ሰብኣይሲ በዘለናያ ግዜ ማለት እየ። እግሪ መገዲ መስሓቅ ክኾነካ። እወ። ጨና ክገዝእሲ ሰበይቱ ሒዝዋ ናብቲ እንዳ ጨና ምስ ከደስ ማን ዝብል እንዳረኣዮ ኣሎ። እታ ጨናሲ ናይ ሰብኣይ ምዃና እንዳፈለጠስ ሃባ እታ ቆልዓ፣ እዛ ጨና ሃባ ክንደይ እያ ክንድዚ ንዓኹም ድያ ኣቦ? ኣይፋለ እዛ ሰበይተይ እምበር። ዋ ኣቦ እዚኣ እሞ ናይ ሰበይቲ ዘይኮነት። ሱቕ በል ቋሕማም ናይ መን ድዩ ሰብኣይ ኣብ ገዛ? ሰብኣይ ከም ሰብኣይ ሰበይቲ ከም ሰበይቲ እያ እታ ህይወት። እቲ ግዜ ከዓ ቀያየር ከሎ። ናይ ብሓቂ። ሕጂ ሲ እንዳዓበኻ ምስ ከድካ እንዳፈራሕካ ንሰን ሰብኣይ እንዳኾና ዝኸዳ። ልካ ልካ። ሕጂ ናልካ ትኸይድ። ግን ንስኻ ጽቡቕ እንዲታሕዛኻ። ደቂ ኣንስትዮ እኮ ጽቡቕ ዝሕዘን ሰብኣይ እንተኾይኑ ዋላ ክሳብ ጉድጓድ ምስኡ እየን ዝኸዳ። ኣበይ እሞ ጽቡቕ ንሕዝ ንሕና? ዝጭቁንወን እንተኾይኖም ዘባሳጭወን እንተኾይኖም ግድን እዩ እቲ ከምኡ ክቕጽል ዘይክእል። ማሻኣላህ ቆልዑ ደኣ ኣብ ዘለዉ ዶ? ኣብ ዘለዉ ፍርቆም ኣብ ዘለዉ ፍርቆም ከዓ ኣብዚ ኤሮጳ ኣለዉ። እወ። ሽዱሽተ ኣብዚ ኣለዉ፣ ሽዱሽተ ካብ ኤሮጳ። 12 ከወሊድካ? ውዕያት። ግን ኣምላኽ መስገን ውላድ ህያብ እግዚኣብሄር እዩ። ጽቡቕ ጽቡቕ የዕብየልካ። ኩሎም ዳርጋ በጺሖም እዮም ማለት እኮ ይገርም። ሕጂ ባጋ ዝነኣሰ ወዲ 7 ዓመት እዩ። ዕድለኛ ኢኻ። እኺ ኣጽፊፍና ኢና ንብል። ሕጂ ከዓ ምናልባት ኣይፍለጥን። ጽቡቕ ጽቡቕ ተቐጸለ እውን ወላ ሓንቲ ጸገም የብሉን። ውላድ ጸጋ እዩ። እሞ መሸሽ እዚ ኣበርኪትካዮ ዘለኻ ናይ ውልቅኻ ኣይኮነን። ሓንቲ ብልጽቲ ነባሪት ዝኾነት ደርፊ ኢኻ ንህዝቢ ኤርትራ ኣበርኪትካሉ ዘለኻ እሞ እቲ ሓጎስ ንኹልና እዩ። ቀጻሊ እውን ኣበርክቶ ክህልወካ ምናልባት እዚ ሕማም እዚ ተቐንጢጡ ዓሰርተታት ተፍሪ ይግበርካ። ነመስግነካ ቀንዴልና መሸሽ። ኣየሳእነና። ሕጂ ኣብ ግዜ ቅዱስ ዮሃንስ መስቀል፣ ሕጂ ብሩኽ ኣውደ ኣመት ይግበሮ። ጽቡቕ ክራማት እዩ ዘሎ። ስለዚ ኣብ ሸዊቱ ኣብ ቂዕሲ ሰናይ ቆብዑ ከዓ ግበረልና። ብዝኾነ እዚ ደርፊ እዚ ከዓ ከም ዝበልካዮ ናይ ህዝቢ እዩ። ንሕልናይ ክዓግብ ንህዝቢ ሲ እንታይ ኣበርኪተ ካልእ እኒኻ ከተበርክት ዝግባኣካ። ግን ከም ዝበልኩኻ እቲ ግዜ እቲ ዓቕምታት እምበር እቲ ጎረሮ ምሳና ኣሎ። ስቱዲዮታት ምሩፃት ኣለዉ፣ ሙዚቀኛታት ምሩፃት ኣለዉ። ግን ብዙሕ ክነበርክት ምኽኣልና ግን እቲ ዓቕሚ እቲ ግዜ ስለ ተቐየረና ዘውፃእኻዮ ስለ ዘይትመልስ ብዙሕ ኣይትደፍርን ክትሰርሕ እምበር እቲ ዓቕምስ ኣሎ። መስገኖ ጥዕናን ምሉእ ጥዕና ንህዝቢ ኤርትራ ንሓይልታት ምክልኻል ምሉእ ጥዕናን ሰላምን ራህዋን ይምነ። ካብዚ ኮሮና ኣገላጊሉ ከምቲ ናይ ቀደም ድብልቕልቕ ንብለሉ ግዜ ይምፅኣልና ኢና ንሳ ኢና። ኣሜን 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 ኣሜን። መሸሽ ናይ ብሓቂ ኢና ነመስግነካ። ንባህሊ ዘንፀባርቕ ብምዃኑ እዩ እቲ ፍልይነቱ ናትካ እሞ ዕድመን ጥዕና ንምነየልካ። ቀኒልና። የቐንየልና። ኣየሳእነና ዮናስ። Thank you.